لما عنتس بهوتي لسحاق خلو مالتي قلعنتي لا استوسني قلعنتي لا ذكرني نجري سرحو مالتي دعلك سويويد اسمي سلام ناي channel تخاتلتها منكم دحناتكم أنا سلام أملاخي مسكن ببناكم وسلامكم بزحترف يللينا لكم من بارخصن channel حدشتي تكونكم سبسكرايب بمقار لايك شير سبسكرايب بمقار بيتسوكنو بيتسيدو ما هم بمود لايك أنا زر يتوكم أو كومنت بمزحف شير بمقار ببرتاهم أي فدين مالتي سلا خلق زيت أباراتو عندما يغني لي كبلبي مسكنا والخو لما عند دما يو مزينه مالتيو داليك سحزلهم مزينه لما عند فيلي لبلو نجر يو همتي ترى لهم عداليك سنجد لقحنا من لستي مثلنا ناليك سجد جوراتنا مالتي انجدي يو اسمي مالتي بزقت يو በተለይ አብራያና አካባቢ ወዲ ጠስሚ ምንም ችግር የለው ያው ልፎቲ ነውና ግን በብዛሃ ጠስም ልፎቲዩ ማለት ምክንያቱም ምስትባህል ተረሐዘውን ጠስም ምንም እንትን ይውልይ አገመካብ ደማ በሐቂ ቃሪዶ ወዳት ሲጓላት ለዋልኳስ خندتيو مالتيو كل يفتيك لكم دليلنا من تاكيت لاني أنا إذا نجر زي تايح زي المتأخل وعلينا يقول عنتي نجر أستوسم مالتي بيتسونا أنا أقول بقول عي خمسة عام سدت هرر كلها كعرف دسول نكترف سي قدم بسانيس أنا أقول أبوي همزي أي فتيت اسمنا يا النورنا أنا أقول بسانين هاللخو نابو إلى سمع خص يا النورة مالتي ندوينا كتقسم بقى بجد تجقطة بجد همزة ليك استكراخر لمسادو بجد تخراخرة تتقسم كوس خيدو حمد قلي فوفيو مالتي ونابونت فتعري قريب لنون يو عسدته ونقطع لهم مالتي إن هندي عملت لي شو ما انت تشعنت عمتت اسم حالفو ولي فلت بس بستي مالتينا تاكلكم دليس بحقي منم نجر لين فلتو نايت اسم تغمي اسم تايو بتشا على الجبر خانوش نور عجلك يخونسي تتسم ساعة حنقولنا عتيو قطع عينت قلناو بس ترالو علوسي نتعنا ناس تعينت طبعا هو للسي منم نجر اين فلتو مالتي بحقي عليك سوون خزلو ما انت تايقور بتعمي تواساجو مالتي بك اشكاولا قطط لا مدر لدوريو مالتي بونت እና በዛጋጣሚ ጠስሚ ወዕድለኛ ሰይት አስም ተሰም ማለቲ ቤተሰብ ለዛውም ብዙሕ ጊዜ ማለቲ ለዛውም ብዙሕ ጊዜ በጣም ይኻብሩ በጣም خابري انه يلبال ጠስምና ላልዕልኻ ካብስ ብስተኻና ላልዕልኻ لا مدر رايس تايولو أتحويه مسكاو كيبكا أليكس مالتي بزاقات تتعصم ندحلي فلتكو بطعم خبيتي لا تولادت كن يوم لا قطت تتأسمو لا قطت نعانا لتناس كحصو ايه محاراني ما أزر غري بهالي تايقي وركن بصور تايقي وركن يلولو مالتي بيتسولنا ولادت خاص تنهر رام بحقي مالتي ولادت خاص تنهر نبرانك يكون قالتات خمسي السلال على مدر لا دوريس بصري قد فكان قدف يعتبر الله مالتينا بزاقات رجع له عدست الولادة خالت تكون كباسات شيء وروها مزنا على لا مدر لا دوريو لا مدر لا قد أتخكر رسخة لا مدر مالتي بونت زي رحسي اسمي خبيديونا صبغ يخوني مالتي بونت لا مدر راي مالت لكعك انجرا والوط اسمي ندعي ببكا وهامي عينت انتنا من هو دامي اسم كارس خاص خام دراي مالت لكعك اخلي انجران هو خمزي ود خونه سفسفت له النجر بقى انا لو علي بانسي انجرا ورخزل ود كاكا وي بيزخا وخالع لبخا انتن تولسع متبلو يقلا مالت اسمه لك بقى هم تنجرا
እዩ ማለት ያም ዝላገበር خላ ምድብራይ ማለት በእውነት ከቢድ እዩ ማለት እዩ እና ደረቅ ነቃፅ ጻዕዳ ይበሃል ባሕና ማለት እዩ ምክንያቱ በትግራይ እኳ ጻዕዳ ማለት ንጹህ ኢሉ ባሕና ግን ጻዕዳ ማለት በቃ ፋሕሻው ውቃል የብሉ ውቃውል ረሓቀ በቃ በእውነት ብሓቂ ፍሕሽውሽው ዝበለ ማለት እዩ እንግዲህ ጠስሚ እንድሕለይ ጠስም ካይኻ ወዝ ትገብር አን ቤተሰብ ጠስሚ እንድሕለይ ጠስም ኩሉ ግዜ ፋሕሻው ጻዕዳ ያኻ ማለት እዩ እና እንግዲህ ፋሕሻው ጻዕዳ ወዝ ለይብሉ ገለ ይበሃልና ጽቡቕ ይኾነ ማለት እዩ አሌክስ ፋሕሻው ጠስሚ ኣይድብረይዎይ ማለት እዩ ተጣስሚ ሰብ እኳ ስለሕና ውሎ ኣኽብሩ እኳ ተጣስምናስ ዋላ ይንፍተይ ብድነና ቃዕሚ በቃ እሽ ቁርጥም ኣቢልና እሽ ማለት እዩ ዋላ ኣውዕልና ድዩ ምሸት ንሕፀወ ገለ ማለት እዩ ከምዚ ላገጠጥኻ ምድብራይ ዋላ ትሕንቆቆ ለይትሕንቆቆ ሰብስ ብሓቂ ላገጠጥኻ ምድብራይ ከቢድ እዩ ኣብ ልዕሊ ጥፍኣት ናይ ኣሌክስ ማለት እዩ ብቐዳማይ ንማዘሩ ብኺዩ ሎማዓንቲ ድማ ሃምስ ትገብሮላ ማዘር እናልዐልኻ ናብ ምድሪ ላልዐልኻ ምግጣጥ ላገጠጥኻ ምድብራይ በእውነት ብጣዕሚ ከቢድ እውን ሸም እውን እዩ ማለት እዩ ብሓቂ ብዛ ኣጋጣሚ ያው ለይለመድካዮ ዋላ ትኾን ትኽእል እቲ ባህልኩም እውን ወዲ ለይ ክትሰም ክኾን ክኽእል ግን ሓደ መርዓዊ ምዃንካ ካልኣይ ነገር ለለ እንታይ እሞ እዩ ጠስሚ እኮ ብዛ ኣጋጣሚ ቤተሰብ እንድዒ ኣብ ዓበይቲ ከተማታት እንግዲህ ሰበይቲ ብቻ ትጥሰም እዩ መስሉ ልስምዖም ግን ጠስሚ ኖ ናይ ሰበይቲ ብቻ ኣይኮነን ጠስሚ ወዲ ተባዕታይ እውን ሓንጎል ንምርሓስ ልጥቀሞ ብዓብዩሲ ልጥዕናና ጽቡቕ እዩ ለሓንጎልና ንክህደስ ሓንጎልና በቃ ብስብስትና ንባዕሉሲ ንክረዊ ጾምኡ ዝነበረ ብስብስትና ንክረዊ ይሕግዘና እዩ ማለት እዩ ቤተሰብና ከምዚ ዓይነት ነገርሲ ተለይ ንገበር ሕና ድማ ማግነና ያ ስደት ኮይናሲ ክንደይ ዓመት ኣዝልንሆ ጠስሚ እንተስ ጨውላ ገበራ እንተስ ገለታት ልሓወሳ እንተስ ገለ ገብርካዮ ልባዕልሲ ገብርካዮ ባዕልኻ እስካብ ምሸት እኳ ሊያጸብየካ በቃ ክብለኩም ርእስኻስ በንቅርካ ደብርዮ ይመጸካ የሸሕየካ ማለት እዩ የሸሕየካ ሓዊ ኢሉ ሰደልካ ምክንያቱም ሓደ ጨና ገለ ከህልዮ ግዲ ጨው ይሓውስሉ ማለት እዩ አብዛኛው ጨው ይልሕወሰና ብጣዕሚ ልሕክካ ቤተሰብና ንዓድና ጠስሚ ተሓቆነ ጠስሚ ናላሕምካ ንጹህ ጠስሚሲ ዓውሶ ልጨን ማለት እዩ ዓውሶ ማለት እንግዲህ ባሕና ሕቋን ይኹም ትልዎ መስለና ዓውሶ ልጨን ጠስሚ ሕናለም ናፍቆና ጎይታይ ጠስሚ ዛብስብስትና ርሕስ ዳብለና ጎይታይ ጠስሚ ናበልና ሕና ኣብ ንጽልየሉ ግዜ ሰብ ጠስማ ግዲ ካብ ርእሱ ገጡ ክድብር ተለሲ መስቃን ነዎ ማለት እዩ ብሓቂ መስቃን ነዎ እና ደዋኻ ጥስም ተብለካላሲ ኣደዋይ ንቀኒ ሌብልካ ክንድብርካ ክንዲ ኢዳ ምስላም ስላገጠጥኻ ምድብራይ እና ቤተሰብ ኣሕና እውን መልሲ ስደት ከምዚ ኣደዋና ማዓሮ ማለት እዩ ብስብስትና ጥስም ርሕስ ተብለልና ግዜ የምፀልና ማለት እዩ ስደት ናይ ሕፅረልና ብሓቂ ብዳደዋኻ ክትጥሰም ተለኻ ልናዎ ስሜት ልናዎ ደስታ ክነግረኩም ኣይኽእልና ኣሕና እውን ስደትና ሕጭሩ መልሲ ስደት ኣደዋና ዝብላ ብስብስትና ተርሕሰልና ይግበረልና ማለት እዩ ቤተሰብ እና ናይ ሎማዓንቲ ቪድዮ እስኪ ናይ መጨረሻ ክናገረሉ ደሊ ካብ ኣብ ራያ ኣከባቢ ከይኾነስ ኣብ ትግራይ ማለት እዩ ወዲ ጠስሚ ይጥሰም ዶ ወይስ ኣይጥሰሚ ኣብ ኮሜንት ኣቕምጡለይ ማለት እዩ ክንዲዚ ልዕገርገሮ ክንዲዚ ለባሳጨወታ እዩ ለይፈቲ ስለልኾነ ድስ ወይ እትባህልኩም ለይፈቅዶ እትባህልኩም ስለ ለይፍለጥ እዩ ማለት እዩ ቤተሰብ ኣብ ኮሜንት ኣቕምጣለይ እና ናይ ሎማዓንቲ ቪድዮ እዚ መስል ነብሩ ብቐጻሊ ቪድዮ እስካብ ንራኸብ ድማ ሰሰናይ ነብልኩም ብስክሳናበተኩም ክሳናበተክን ባይ ባይ ቤተሰብ ሰሰናዩ ጸጽብቑ ጠጥዕሙ መመቻኡ ለበለ ለዓኹም ላበልኹ ብዝክሳናበተኩም ብድጋሚ ባይ ባይ